መጀመርታ ሽመይ አቤል ገብረ ህይወት ይባሃል ኣብ ኢስት አፍሪካ ኢንተርናሽናል ሜዲካል ሰንተር ከም ላቦራቶሪ ኮይነ ይሰርሕ ንሎም ማዓልቲ ሒዝናልኩም መፂና ዘለና ድማ ብዛዕባ ሓፈሻዊ ኣቃውማ ላቦራቶሪን እቲ ብሕጂ ቀሪብናዮ ዘለና ንጥፈታትን ምግላጽ እዚ ላቦራቶሪ እዚ ብውሕድ ዓቕሚ ጀሚሩ ሕጂ ድማ ናብ ዝለዓለ ደረጃ በፂሑ ይርከብ ጋልፍ ካንትሪስ ወይ ዘናይ ሃገራት ኣዕራብ ዝርከብኦ ካብኡ መፂኦም ድማ ነቲ ላቦራቶሪ ኣክሬዲት ገይሮም ኣለዎ ማለት እዩ ሕጂ ድማ ብዛዕባ እቲ ሓፈሻዊ ኣቃውማ ናይ ላቦራቶሪ ኣብ ኢስት አፍሪካ ኢንተርናሽናል ሜዲካል ሰንተር ዝርከብ ኢና ንርኢ እዚ ላቦራቶሪ ብዓብዩ ክፋል ክንሪኦ ከለና ኣብ ሰለስተ ክፋላት ኢና ክንሪኦ ንኽእል እቲ ቀዳማይ ብፍሎቦቶሚ ንብሎ ወይ እቲ ብሪሰፕሽን እቲ ሕሙም ቀዳማይ ምፅእ ምስ በለ እቲ ዝረኽቦ ኣገልግሎት ማለት እዩ እቲ ናይ ደም ምውሳድን ወይ እቲ ዘድልዮ ቅምሶ ንወስደሉ ክፍሊ እዩ እቲአን ክልተ ክፍልታት ብዓብዩ ክንገልፀን ከለና እቲ ሓንቲ ናይ ማይክሮባዮሎጂ ወይ ናይ ደቀቕቲ ተሃዋስያን ንሪኤሉ ክፍሊ እዩ እቲ ሳልሳይ ክፋል ድማ ብዛዕባ እቲ ክሊኒካል ኬሚስትሪ ላብ ንብሎ ወይ እቲ ኣብ ኣካላትና ዘለዉ ነዝዕታት ንምርምረሉ ክፋል ናይቲ ገዛ እዩ ዝኾን ዘሎ ማለት እዩ ነዚ እዚ ኣቃውማ ሒዙ እዩ ድማ ዝተፈላለዩ ንጥፈታት ከካይድ ጀሚሩ ዘሎ ኣብዚ ንገብሮ ዘለና ንጥፈታት ካብቲ ናይ ዝሓለፈ ንጥፈታት ንገብሮ ወይ እቲ ባህላዊ ወይ ትራዲሽናል ናይ ላቦራቶሪ ኣካይዳ ዘይኮነ ሕማም ከይመፅእ ከሎ ምክልኻል ዝብል ቴማ ሒዙ እዩ ተበጊሱ ዘሎ እዚ ድማ ግድን ናብ ሓኪም ቀሪብካ ወይ ሓሚምካ ጥራሕ ክትመፅእ ዘይኮነ ዘይብልካ ቅድሚ ምሕማምካ ዝግበር ምክልኻል እዩ ኣተኪሩ ዝሰርሕ ዘሎ ማለት እዩ እዚ ድማ ኣዝዩ ጠቃሚ ኮይኑ ክርከብ ኣብ ሕብረተሰብ ትልማ ተታሒዝዎ ዘሎ ማለት እዩ ነዚ ንምትግባር ድማ ዝተፈላለዩ ኣሰራርሓታት እዩ ኣተኣታትዩ ዘሎ እቲ ካብቲ ዝበለፀ ለውጢ ኢልና ንፅበዮ ዘለና ናይዚ ስራሕ ድማ ፓኬጅስ ወይ ብጥቕሉል ዝተጠርነፈ ናይ መርመራታት ኣጋጣሚታት ይፈጢሩ ዘሎ እዚ ድማ ናይ ዌልነስ ፓኬጅ ንብሎ ናይ ጥዕና ወይ ድማ ነዞም ኣብ ስፖርታዊ ንጥፈታት ዝሳተፉ ሰባት ዘገልግል ማለት እዩ ኩሉ ግዜ ኣብ ስፖርት ክንነጥፍ ከለና እቲ ኣካላትና ከመይ ይሰርሕ ኣሎ ክንሪኦ ኣገዳሲ እዩ ምክንያቱ ስፖርት ኩሉ ግዜ እኮ ጠቃሚ እንትኾነ ልዕሊ ዓቐን ክኸይድ ከሎ እውን ኣዝዩ ሓሳይ እዩ ነዚኦም ዝኾኑ መግለፂታት ኣብ ዝቐፅል መደባት ክቐርቡ እንትኾኑ ሕጂ ብላዕሊ ክንትክፎ ከለና እዛ ናይ ስፖርታዊ ንጥፈታት ንብላ ዘለና መጀመርታ ምርመራ ምስ ገበሩ እቲ ኣብ ኣካላቶም ዘሎ ኩነታት ጥዕና ተገንዚቦም ብኡ መጠን ዝምጥን ዓይነት ስፖርታዊ ንጥፈታት ንኸካይዱ እዩ ክሕግዞም ማለት እዩ ወላ ኣብቲ ናይ ስፖርታዊ ንጥፈታት ከሎ ዝኾነ ኣብ ንኣብነት ኣብ ቱርናመንት ወይ ኣብ ውድድራት ዝሳተፉ እንድሕር ኮይኖም ድማ ብኡ መንፅር ከመይ ዓይነት ንጥፈታት ከካይዱ ኣለዉ ንምርኣይ ዝሕግዝ እዩ ማለት እዩ ነዚ ንምክያድ ድማ ኢስት አፍሪካ ዝጥቕሉል ወይ ፓኬጅ ዝብል መርመራታት እዩ ቀሪቡ ዘሎ ዝኾነ ስፖርታዊ እየ ዝብል ወይ ዝኾነ ኣብ ስፖርት ዝነጥፍ ኣብ ዓመት ብውሕዱ ክልተ ግዜ ናይ ላቦራቶሪ መርመራታት ክገብር ፅቡቕ እዩ ነቶም ኣብ ዝተፈላለዩ ውድድራት ወይ ስፖርት ከም ዓውዲ ሒዞም ዝነጥፉ ድማ ኣብ 3 ወርሒ መፅኦም ቸክ ክገብሩ እቲ ዝበለፀ ኮይኑ ይስማዓና ከም ኢስት አፍሪካ ሜዲካል ላቦራቶሪ ማለት እዩ እቲ ካልእ ሒዝናዮ መፂና ዘለና ወይ ፓኬጅ ጥቕሉል ከዓ ንብሎ ከዓ ናይ ቅድመ መርዓ ዝግበሩ መርመራታት ማለት እዩ ዝኾነ ሰብ ፅቡቕ ኣጋጣሚ ኮይኑ ክልተ ሰብኣይን ሰበይትን ቅድሚ ምምርዓዎም እቲ ዘለዎም ኩነታት ክፈልጡ እቲ ዝበለፀ ፅቡቕ ነገር እዩ መብዛሕትኡ ግዜ ኣብ ሕብረተሰብና ክንርኢ ከለና እታ ኮመን ወይ እታ ልምቲ ዝኾነት ነገር ትርአ ናይ HIV ምርመራ ንምግባር ጥራሕ እዩ ዝቀላለም ግን ብዘይብኡ ተመሓላለፍቲ ሕማማት እውን ከም ዘሎ ክንፈልጥ ኣለና ንኣብነት ናይ ሄፓታይትስ ንብሎ ናይ ሲፊሊስ ማለት እዩ ካብቲ ንዕዘቦ ሄፓታይትስ ቢ ዝበሃል ቫይረስ ሕጂ ኣብ ዓለምና ዓመታዊ ክሳዕ 1.1 ሚልዮን ሰባት ይሞቱ በዚ ሕማም እዚ ማለት እዩ
እዚ እንዳኾነ እንዳተፈልጠ ከሎ ግን ከም ልምዲ ብዙሕ ቴስትስ ኣይግበርን እዚ ድማ ኣብ ናይ ቅድመ መርዓ ፓኬጅ ተጠቕሊሉ መፂሎ ኣብ ናይ ኢስት ኣፍሪካ ሜዲካል ላቦራቶሪ ጥቕሉል ወይ ፓኬጅ ንብሎ ኣብኡ ኣትዩሎ ዝኾነ ቅድሚ መርዓ ምርመራታት ዝገብሩ ሰብ ሓዳር ክኾኑ ዝደልዩ መፅኦም ኣብ ላቦራቶሪ ናይ ኢስት ኣፍሪካ ኣገልግሎት ክረኽቡ ይኽእሉ እዮም ማለት እዩ። እቲ ሳልሳይ ድማ እቲ ቤዚክ ፓኬጅ ንብሎ ወይ መሰረታዊ ፓኬጅ ዝኾነ ሰብ ክምርመር እንድሕር ደልዩ እቲ ዘድልዮ ተንቀንዲ ምርመራታት ኢልና ንጠቕሰን ዝሓዘ ኮይኑ ንዝኾነ ሰብ ዘገልግል እዩ ማለት እዩ። ነዚ ኣብ ላዕሊ ክዝርዘር ዝፀንሐ ኣገልግሎት ድማ ኢስት ኣፍሪካ ኢንተርናሽናል ሜዲካል ሰንተር ዘድሊ ዓቕሚ ሰብን ንዋትን እዩ ኣዳልዩ ዘሎ። ከምቲ ኩሉ ግዜ ዝስማዕ ናይ ላቦራቶሪ ውፅኢታት ክድንግዩ ዝኽእሉ እኳ እንተኾኑ ኣብዚ ሕጂ እዋን ብተዳልዩ ዘሎ ንጥፈታት ናይ ኢስት ኣፍሪካ ኢንተርናሽናል ሜዲካል ሰንተር ግን ኣብዚ ሓፂር ግዜ እቲ ውፅእን ቁኑዕን ዝኾነ ውፅኢት ሒዝና ኢና ክንመፀኩም ተዳሊና ዘለና። ነዚ ኩሉ ኣገናዚብኩም ድማ ኣብዚ ታሕቲ ኣብ ንገድፈልኩም ኣድራሻ ናይ ኢስት ኣፍሪካ ኢንተርናሽናል ሜዲካል ሰንተር ናይ ሜን ብራንች ዘሎ ወይ እቲ ዋና ኣገልግሎት ዝህብ ዘሎ ኣብ ካባላጋላ ዝርከብ ኮይኑ ኣብዚ ታሕቲ ብንገድፈልኩም ኣድራሻ ክትውከሱና ትኽእሉ ኢኹም። ብሰላም መፁ ይቀኒየለን።